ከም ዝፍለጥ ብህይወት ምህላው ማለት ብብዙሕ ኣጋጣሚታትን ፍጻሜታትን ተማእኪልካ፣ ብራህዋን ጭንቀትን ብሓጎስን ጓህን ተኸቢብካ፣ ሓንሳብ እንዳረኸብካ ሓንሳብ እውን እንዳነደኻ፣ ጥጡሕ ጸኒሕካ ሓርጎጽጎጽ እንዳኸድካ፣ ብጥዕና ቀኒኻ ብሕማም እናበረኻ፣ ካልኦት ብዙሓት ተጻረርቲ ዘየቋረጹ ተጋራጨውቲ ባህርያት እናተቐለስካን እናሰላሰልካን፣ ናይ መሬት ጻንሖትካ ወዲእካ ንዝነበረካ ናይ ምንባር ተልእኾ ፈጺምካ፣ ብግዴታን ዘይተርፍን ሕጊ ተቐይድካ፣ እንተሓጸረ 40፣ እንተነውሐ እውን 70 ጥሪ፣ ሰዓት ስወረ ዕስራታት ከይዛዘምካ፣ ሕጊ ተፈጥሮ ንምምላእ ኣብ ናይ ሞት ምዕራፍ እትዛዝሞ ሓጺር ብፈተነታት እተመልአ፣ ብሓርጎጽጎጽ ውረድ ደይብን እተኸበ ጉዕዞ እዩ። ሰላምታ ኣይረሳዕኩን ኣብ ኩሉ ኩርናዓት ዓለም እትርከቡ ኤርትራውያን ገበርቲ ሰናይ። ሰላምን ጥዕናን ብፍታን ደስታን ዝተመልአ ህይወት ተሕልፉ ክትህልዉ እንዳተተስፈኹ፣ ከምኡ እውን ኣብ ናብራኹም ፍቕርን ስኒትን፣ ኣብ ስራሕኩም ዓወትን ኣሳልጦን፣ ኣብ እቶትኩም ማእኮትን በረኸትን እምነየልኩም። ወዲ ሰብ ገለ ረኺቡ ብኣዋርቕ ከግይጽ፣ ሱፍ ተኸዲኑ ክመውቕን፣ ሽሻዩ ሰሪዕሉ፣ ጥርዚ ሃብቲ ኣኻዕቢቱ ንጽጉም ክሕግዝን ንስኡን ክምጽውትን ዝውዕል ክህሉ እንከሎ፣ ከም መንጽሩ ከኣ ወፊሩ እንዳኣተወ፣ ዕይኡ ዓዩ ድራር እለቱ እናማእረረ፣ ብዝርካቡ ዝሕጎስ፣ ኣመስጊኑ ዝሓድር፣ ብዓቕሙ ዝነብር ከኣ ኣዝዩ ብዙሕ እዩ። ካብዚ ወጻኢ ግን ስኢኑ ክርመስ፣ ሓሚሙ ክድነስ፣ ኣብ መንጎ ምንባርን ምማትን ተቐርቂሩ፣ ሰሪሑ ንኸይኣቱ፣ ብነብሱ ንኸይሓድር፣ ብሕማም ተራስዩ፣ ሽኮይ ኣእጋሩ ከይዱ ከይረብረበ፣ ትርኑዕ ምስጋንኡ ብግዙፍ እንከሎ ከይቆንጸበ፣ ብሰሪ ሃንደበታዊ ናይ ሕማም ክስተት ኣብ ትካዘን ምስትንታንን ኣብ ጭንቀትን ምስትምሳልን ወዲቑ፣ ብቓንዛን እህህታን ተኣሲሩ ዝውዕል ዜጋ ኣለና እሞ፣ ነዚ ኣብ ፍጹም ጭንቀት ናይ ተስፋ ምቑራጽ ዓዘቕትን ተሸሚሙ ዘሎ ዜጋና ካብ ዘለዎ ኩነት ኣብ ትሕቲ ገይታ ካብ ዘለና መጢና ካብ መከራ ናይ ምግልጋል ልምዲ ከም ባህሊ ዝጸንሓና ተወራሪሱ ዝቕጽል ዘሎ ገለ ካብቲ ንሕበነሉ መለለይና እዩ። ሕማም ንዓ ከይበልካዮ ዕድመን ጾታን መልክዕን ቁመትን ርኽበትን ስእነትን ምሁር መሃይም ኢሉ ከይፈለየ ከም ዘይተዓደመ ጋሻ ብዘይ ቆጸራ ደበኽ ዝብል ይመጽእ ኣለኹ ከይበለ ብወዝቢ ድቦላ ወደቓ ዝወድቀካ ኣሰቃቒ ክስተት እዩ። ስለዚ ኣሕዋት እዚ ምዃኑ ፈሊጥና ከም ዜጋና መጠን ንዝተወጽዑ ወገናትና ንምድሓን ዝከኣለና ንግበር። ግዳይ ናይዚ ስቓይ እዚ ዝኾነት ሓፍትና ኣብ ማእከልና ኣላ። ነዚ መሪር ቃንዛን ዘይዓርፍ ቃዝኖትን ጸይራ ኣብ ስቓይ ትነብር ዘላ ሓፍትና ምሳኹም ምስ ደገፍቲ ውጹዓት ፈወስቲ ሕሙማት ዝኾንኩም ኣሕዋትና ከነራኽባ መጺና ኣለና። ሙሉእ ስማ ዮዲት የማነ ትበሃል። ዮዲት ኣብ ዞባ ማእከል ኣብ ከተማ ኣስመራ ተወሊዳ ዝዓበየት ኮይና ናይ መባእታን ማእከላይን ደረጃ ኣብ ኣስመራ ድሕሪ ምክትታል ከም ሰባ ቅድሚ 10 ዓመታት ንስደት ዘበለት ሓፍትና እያ። ሓፍትና ዮዲት ኣቦኣ ወላዲኣ ኣብ ወራራት ከም ኩሉ ወዲ ዜጋ ንምውሓስ ሃገር ወፊሩ ህይወቱ ዝወፈየ ስዉእ እዩ። ድሕሪ ዝተወሰነ ዓመታት ኣዲኣ እውን ስለ ዝሰዓበት ኣብ ፍጹም ዝኽትምና ኣትያ እያ ግዜኣ ኣሕሊፋቶ። ዮዲት የማነ ዝኽትምናኣ ከይኣክል ሕጂ እውን ተረካቢ ዓዲ ኮይኑ ናይ ስደት ሽግራን መከራኣን ከይኣኽላ ኣብ ርእሲ ዘላታ ተወሰኸታ ከም ዝበሃል ብኣብሰስ ዝበሃል ግቡእ ፍወሳ እንተዘይተገይረሉ ናብ ካንሰር መንሽሮ ዝምዕብል ሕማም ተደሪዓ ተውሳኽ ሽግራን መከራን ኣብ ዓራት ተኾርምያ ክትነብዕን ክትቃዝንን ፈሪድዋ ይርከብ። ነዛ ኣብ ሱዳን እትርከብ ኣደ ሓንቲ ትውልድቲ ዝኾነት ሓፍትና ዮዲት ወጽዓኣን ዝኽትምናኣን ርኢና ካብ ዘላትና ብምምቃል ሓውያ ማዕረ ሰባ ኮይና ኣደ ጓላ ክትከውን ሓደራኹም ኢልና ክንምሕጸነኩም ንፈቱ። ዋላ እኳ ሓገዝ ብሕልና እንተኾነ እቲ ምእንታናን ምእንቲ ልኡላውነት ኤርትራ ኢሉ ዝተበጀወ ኣቦ ዮዲት እንተወሓደ እኮ ንኹላና ዜጋታት ኤርትራ ቀቅርሺ ይእውደና እዩ። ዮዲት ለውሃትን ሕልናን ኣሕዋታ ኣሚና ኣብ ትሕቲ ፈጣሪ ብዓይኒ ርህራሀን ድንጋጸን ጠሚትና ፈውሲ ከነምጻላ ትጽበየና ኣላ። ስለዚ ሕጂ እውን ከምቲ ናይ ወትሩ ሰናይ ተግባርና ነዛ ውጽዕቲ ጓል ስዉእ ሓፍትና ኣለናልኪ ንበላ። ንምሉእ ትሕዝትኡ ኣብዛ ቪድዮ ንከታተል። ሰላም እምበኣርከስ ኣብ ስደትን ኣብ ዓድን ትነብሩ ኤርትራውያን ኣሕዋትና፣ ሕጂ መጺአኩም ዘለኹ ሓፍትና ኣብ ካርቱም ሱዳን ትነብር ዮዲት ትበሃል። ናይ ኣብሰስ ዝበሃል ሕማም ሓሚማ። እዚ ሕማም እዚ ባህሩ እንተዘይተሓኪሙ ናብ ካንሰር ዝምዕብል ሕማም ኮይኑ፣ ስለዚ ነዊሕ ዓመት ዘሳቕያ ዘሎ ሓፍትና እያ። ስለዚ ኣብዚ እዋን እዚ ሕክምና ወይ ግቡእ ክንክን እንተዘይረኺባ ናብ ካንሰር ከም ዝምዕብል ነጊሮማ ኣብ ጭንቅን ኣብ ስቅያትን ኣላ እሞ ካብዚ ዘላቶ ዓዘቕቲ ንኸነውፅኣ ወይ ተሓጋጊዝና ኣብ ትሕቲ ፈጣሪ ትሕከመሉ መንገዲ ንምንዳይ ኢና ተኣኻኺብና ዘለና ወይ ተራኺብና ዘለና። ሕጂ ናብኣ ከብለኩም እሞ ካብ ኣፋ ከዓ ትሰምዕዎ። ሕራይ እምበኣር፣ ሙሉእ ስምኪ፣ ትነብርሉ ዝነበርኪ ዓዲ ወይ ዝተወለድክሉ ዓድን ከተላልይና መጀመርያ። ዮዲት የማነ ይበሃል። ዝነበርኩሉ ቦታ ከዓ ኣስመራ ጎዳይፍ። ኦኬ፣ እዚ ሕማም እዚ ወይ እዚ ኣብሰስ ተባሂሉ ዘሎ ሕማም ወይ ኣጋጢሙኪ ዘሎ ሕማም ካብ መዓስ እዩ ጀሚርኪ? ካብ 2017። ካብ 2017። ኦኬ፣ ድሕሪኡ ዝኾነ ዓይነት ሕክምና ወይ ዝኾነ ዓይነት ሓገዝ ረኺብኪ ዶ? እወ፣ ተሓጊዘ ነይረ። ፈተውተይ መሓዙተይ ሓጊዞምኒ ነይሮም። ተሓጊዘ ነይረ። እቲ ሕክምና ኣብ ኤርትራ ድዩ ዝኸውን ዘሎ ዋላ ኣብ ሱዳን እዩ? ኦኬ። ሕራይ ዮዲታ፣ እዚ ሕማም ከተነጽርልና፣ ጉድኣቱ ወይ ካብ ምንታይ ዝብገስ ከተነጽርልና ብሓፈሻዊ። ኣብሰስ ዝበሃል ደምን ምውልን ከዓ ፈስስ፣ እንተዘይተሓኪሙ ከዓ ናብ ካንሰር ምዕብል። ብጣዕሚ እዩ ከቢድ ማለት ሲ፣ ዋላ ክድቅስ ከማን ኣይከኣልኩን። ብጣዕሚ እዩ ቃንዛ ዘለዎ። ቃንዛ ኸ ሕጂ ቀትርን ለይትን ድዩ ዋላ ፍሉይ ግዜ ኣለዎ? ኣብቲ ለይቲ ክድቅስ ኣይከኣልኩን፣ በቃ ዝያዳ ክድቅስ ኣይከኣልኩን። ዝኾነ ንቃንዛ ክከላኸል ዝኽእል መድሃኒት ዝወሰድክዮ ነገር ኣሎ? ፈውሲ ቃንዛ እዩ በቃ፣ ናይ ቃንዛ ፈውሲ ቃንዛ። ድሕሪኡ እሞ ከመይ ኮይኑ ጥዕናኺ ወይ እቲ ሕማም ኣብ ከመይ ዓይነት ደረጃ ነይሩ? ወይ ብድሕሪኡ ዘጋጠመኪ ነገር ድሕሪ እቲ ምሕካምኪ? ሽዑ ደኣ ደሓን እዩ ነይሩ፣ ግን ሕጂ ኸዓ ተመሊሳትኒ። ካብ ዝመለሰኪ ክንደይ ገይሩ ኣሎ? ካብ ዝምለሰኒ ኸዓ 8 ወርሒ ገይሩ ኣሎ። 8 ወርሒ። እዚ 8 ወርሒ ዝኾነ ሓገዝ ወይ ናይ ሕክምና ነገራት መሳለጥያታት ረኺብኪ ዶ? ኣይረኸብኩን። ደሓን ንዕሞ ዮዲት። ኦኬ፣ ሕጂ ኣብ ከመይ ኩነታት ትርከብ ኣሎ እቲ ሕማም ወይ ኩነታት ናይ ጥዕናኺ? ብጣዕሚ ሕማቕ። ሕጂ ነዚ ተረኺብናሉ ዘለና ናይ ሕክምና ዕድላት ንክትረኽቢ ወይ መሐከሚ ዝኸውን ካብ ኣሕዋትና ንክንረክብ እዩ። ኤርትራዊ ከም ትፈልጥዮ ተደናጋጺ ተሓጋጋዚ እሞ፣ ክትብልዮ ትደሊ ወይ ነቲ ክሕግዝ ዝደሊ በዓል ሕልና ሰብሲ እንታይ ክትብልዮ ትደሊ? በቃ ሓገዝ እየ ዝሓትት ዘለኹ። ምኽንያቱ ቤተሰበይ ክሕግዙኒ ኣይከኣሉን። ዝሕግዘኒ የለን። ሓራይ፣ ከምዚ ክንሰምዓ ዝጸናሕና፣ እዚ ሕማም እዚ፣ እዚ ኣብሰስ ዝበልናዮ ሕማም ቅድሚ 5 ዓመት እዩ ናብ ነብሳ መጺኡ። ድሕሪ እዚ ብሓገዝ ናይ መተዓብይቲ ይኹን ናይ ፈተውታ መጀመርያ መባእታዊ ዝኾነ ሕክምና እኳ እንተገበረት፣ ከምቲ ዝድለ ውጽኢታዊ ኣይነበረን። ድሕሪ እዚ፣ ድሕሪ 5 ዓመት፣ ከባቢ 4 ዓመት ይኸውን፣ እቲ ሕማም ናብኣ ተመሊሱ ኣሎ። እዚ ኸኣ ነቲ ቅድሚ ሕጂ ምስኣ ዝነበረ ሕማም ናብ ዝበኣሰ ናብ ካንሰር ንኸይምዕብል ጎፋውንድሚ ተኸፊቱ እዩ ቅድሚ ሕጂ ተሓጊዛ ነይራ። ሕጂ እውን ከምቲ ቅድም ሓገዝ ጌርና ወይ እታ ትከኣለና ጌርና ናብቶም ሰብ ሕልና እያ እታ መልእኽቲ። ነዛ ሓፍትና ካብ ዘላቶ መዓትን ሽግርን ከነውፅኣ ናይ ኩላትና ለበዋ እዩ። ዮዲት ሓፍትና ከምቲ ኣቐዲማ ዝነገረትኩም ኣብ ኣስመራ ኣብ ጎዳይፍ ተወሊዳ ዝዓበየት ሓፍትና ኮይና፣ ጓል ስውእን እያ እውን። ሕራይ፣ ዮዲት ሓፍተይ፣ ኣብ ሱዳን ክንደይ ጌርኪ ኣለኺ? ኣብ ሱዳን 10 ዓመት ገይረ ኣለኹ። ኣብዚ ዓዲ 10 ዓመት ክትገብሪ፣ ስድራ ኣበይ ይነብሩ ኣለዉ? ወይ ኣሕዋትኪ፣ ብሓፈሻ ኩሎም ስድራኽስ ኣበይ እዮም ዝነብሩ ዘለዉ? ኣቦይ ተጋዳላይ እዩ ነይሩ። ሳልሳይ ወራር ተሰዊኡ። ኣደይ ከዓ ከምኡ ብህይወት የላን። ሕራይ፣ በዚ ኣጋጣሚ ኣቦኺ ስዉእ እዩ፣ ኣዴኺ እውን ብህይወት ህልውቲ የላን። ሕራይ ዮዲታ፣ እሞ ስድራ ካብ ዘይሃለዉ ከምዚ ክትዕልልና ዝጸናሕኪ ካብ ኮነ፣ መን ይኣልየኪ ወይ ብምንታይ ትነባበሪ? ሓፍተይ፣ ምስ ሓፍተይ እየ ዝነብር። መን ትበሃል ሓፍትኺ? ስምረት። ስምረት። ሕራይ ዮዲታ፣ ውላድ ኣለኪ ዶ? እወ፣ ጓል 10 ዓመት ቆልዓ ኣላትኒ። ኣቦኣ ኣብ ኤርትራ ኣሎ። ኣገልግሎት እዩ ኸኣ። እወ፣ ጓልኪ ጓል 10 ዓመት ኮይና ካብ ትምህርቲ ተሰናኺላ ከም ዘላ ፈሊጥና ኣለና። ምኽንያት መሰናኸሊኣ እዚ ሕማም ይመስለኒ። እወ፣ ኣነ ምስ ሓመምኩ ኣይትኸይድን እያ። ሕራይ። ሕራይ እምበኣር፣ ክቡራት ተኸታተልትና፣ ከምዚ ክትሰምዑ ዝጸናሕኩም፣ ጌና እቲ ናይ ጸገማት ናይ ዮዲት እንዳዕለልና ኢና። ሕራይ ዮዲት፣ ነዚ ቅድሚ ሕጂ ሓጊዝኪ ዝፈልጥ ለዋህ ህዝቢ፣ ናይ ምትሕግጋዝ መንፈስ ዘለዎ ህዝቢ፣ እንታይ ክትብልዮ ትደሊ? ብጣዕሚ እየ ደመስግኖ። ምኽንያቱ 5 ዓመት ገብር ሓጊዝኒ እዩ። ብጣዕሚ እየ ዘመስግኖ። ህዝብናስ ከም እተሓጋገዝሲ ጽቡቅ ገይረ እየ ድፈልጥ። ሕራይ ዮዲታ፣ እዛ ሕማም ካብ ትምለሰኪ ክንደይ ገይራ ኣላ? 8 ወርሒ ገይረ ኣለኹ። ኣብዚ ውሽጢ እዚ 8 ወርሒ እንታይ ዓይነት ሓገዛት ረኺብኪ? ወላ ሓንቲ ሓገዝ ዝረኸብኩሉ የለን፣ ግን ጎፋንድሚ ሓደ ፈታዊ፣ ማለት ፈታዊ ኣዳል ይበሃል፣ ንሱ ውፅኢለይ ነይሩ ማለት እዩ። ኦኬ፣ እሞ ዝኾነ ንመሐከሚ ዝኸውን ክትረኽቢ ስለ ዘይከኣልኪ ኢኺ ሕጂ ደጊምና ክስታይ ንገብር ዘለና። ሕጂ ነዚ ኣጋጢምኪ ዘሎ ኩነታት ብኸመይ ክትገልጽሎም ትኽእሊ ወይ ትላበውዮ ለበዋ እንተሃልዩ? በቃ ሽግረይ ተረዲእኹም ምስቲ ናይ ስድራይ ዘሎ ክትሕግዙኒ ብትሕትና እሓተኩም። ሕራይ ዮዲት ሓፍትና፣ ከምዚ ክትሰምዕዋ ዝጸናሕኩም፣ ንነዊሕ ዓመታት ምስኣ ዝጸንሐት፣ ደጊማ ቅድሚ 8 ወርሒ ናብኣ ዝተመልሰት ሕማም እያ ትሳቐ ዘላ። ነዚ ኣጋጢምዋ ዘሎ ጸገም ተረዲእኹም፣ በቲ ዝከኣለኩም ክትሕግዝዋን ኣብ ጎና ደው ክንብልን ናይ ኩላትና ሓላፍነታዊ ግቡእና እዩ እሞ፣ ክንተሓጋገዝ ይላበወኩም ኣነ እውን። ሕራይ ዮዲታ፣ ከምዚ ክትርእይዋ ዝጸናሕኩም፣ ምስቲ ዘለዋ ቃንዛ ተደሚሩ ክትዛረብ ኣይከኣለትን፣ ብዙሕ እውን ክንሰምዓ ኣይከኣልናን። ብዝኾነ ግን ኣላይታ ሓፍታ ስምረት ትበሃል ምስኣ ስለ ዘላ፣ ዝያዳ እቲ ናታ ወጽዓን እቲ ናታ ቃንዛን ከተብርሃልና ክትፍትን እያ እሞ፣ ናብኣ ከብለኩም። ሕራይ ስምረት፣ መጀመርያ ሽምኪ? ስምረት የማነ፣ ንዮዲት የማነ ሓፍታ እየ። ሕራይ ስምረት፣ ሓፈሻዊ ብዛዕባ ዮዲት፣ ኩነታት ናይ ዮዲት እንታይ ክትብልና ትኽእሊ? ብዛዕባ ዮዲት ደኣ ቅድሚ ሕጂ፣ ቅድሚ 5 ዓመት ሓሚማ ነይራ፣ ከምዚ ሕማም ማለት እዩ። ህዝቢ ኤርትራ ከዓ ሓጊዝና እዩ፣ ክምስገን ዝግብኦ ህዝቢ እዩ ማለት እዩ። ካልኣይ ግዜ ከዓ ደጊማ ከዓ ሕጂ ሓሚማ ኣላ ማለት እዩ። ሕጂ እውን ከምቲ ናይ ቅድም ከምኡ ክገብሩ ምዃኖም ይኣምን እየ ኣነ። ህዝቢ ኤርትራስ ብጣዕሚ ርህሩህ እዩ፣ ለዋህ እዩ። ሰብ እናሓመመ ወይ ከዓ እናተወፅዐ ስቕ ዝብል ህዝብስ ኣይኮነን። ሕጂ ከዓ ካልኣይ ግዜ ማለት 8 ወርሒ ገይራ ኣላ። ዝኾነ ይኹን ሓገዝ ናይ ሕክምና ከይድና ኢና። ኣብቲ ሕክምና እቲ ዝነበረና ሰልዲ ኢና ኣጥፊእና። ዝኾነ ክትሕከምሲ ኣይከኣለትን። ሕጂ ከዓ ሓገዝኩም በቃ ወለድና ኢኹም፣ በቃ ንወለድና ኢና ንዛረብ ዘለና ሕና። ሓውና፣ ሓፍትና፣ ኣቦና፣ ኣዴናስ ህዝቢ ኤርትራ እዩ። ስለዚ ንዑ ኢና ንዛረብ ዘለና። እዛ ኣብ ጎነይ ደላ ከዓ ጓላ እያ ማለት እዩ፣ ንዮዲት። ብሰንኪ ናታ ሕማም ከዓ ካብ ትምህርታ ኮፍ ኢላ ትርከብ። እዚኣ ክብለኩም እየ ዝደሊ። የቐኒለይ። ሕራይ ስምረት፣ ዮዲታ ቀደም ኣቢላ ጎፋውንድሚ ተኸፊቱ ነይሩ ክትብለኒ ጸኒሓ እሞ፣ ብዛዕባ እታ ጎፋውንድሚ እስኪ ኣብርህ ኣብለይ። እወ፣ ጎፋንድሚ ተኸፊቱ ኣሎ፣ ግን ከምቲ ድድለ ከዓ ሓገዝ ኣይተገበረን ማለት እዩ። ሕጂ ከዓ እቲ ዝኸፈተልና ሰብ ከዓ ንዑ ከዓ ከመስግኖ ይፈቱ ማለት እዩ። ኣዳል ንጉሴ ይበሃል፣ ኣብ ሽወደን ከዓ ይነብር። ክሕግዘና ዝደሊ ኩሉ ከዓ በታ ጎፋንድሚ ተኸፊታ ዘላ ብኣ ክሕግዘና ብትሕትና ይሓትት። ከይመስገንኩም ከዓ ንዓኹም ክሓልፍ ኣይደልን። ምክንያቱ ንስኹም ከምዚ ኢልኩም ተገዲስኩም ምምፃእኩም ከዓ ብጣዕሚ እየ ካብ ልቢ የመስግነኩም። ብኣምላኽ ረኸቦ በቃ። ከማኹም ኣሕዋት ስለ ዘለና ከዓ ንእግዚኣብሔር ነመስግኖ። ይቐኒየለይ። ሓራይ፣ ዝኸበርኩም ኤርትራውያን ኣሕዋትና፣ ስምረት ከም ዝሰምዕዋ ፀናሕኩም ሓፍታ ንዮዲት እያ። ሰብ ብዓቕሙ በት ካብታ ትርካቡ ተማቒሉ ዝነብር ህዝቢ እዩ። ከም ዘይፅገም ሰብ ስለ ዘየለ ከዓ ኣብዛ ፀገም ናይ ዮዲት ሓፍትና በታ ትከኣለና ዓቕሚ ካብታ ትርካብና ተማቒልና ንጥዕናኣ ናይ ምምላስ ኢደ ኢድካ ክንብል ኣነ እውን ይላበበኩም። የቐኒየልና። ሰላም ሰላም ንኩልኹም ሰብ ሕልና ኣብ መላእ ዓለም ትርከቡ ማለት እዩ። ኣነ ፈንቅል ኪዳነ ይበሃል። ንሓፍትና ዮዲት የማነ ክንሪኣ ድሃያ ክንገብር ኢልና ምስ መፃና ኢና ከምዚ ክሰምዖ ፅናሕኩም ወላ ንሕና ፈሊጥና። ሕጂ ብሓፈሻ እንታይ ክብል ደልየ ኣነ፣ እዚ ሕማም እዚ ክብድ በለ እዩ። ብሓፈሻ ኣብ ግዜኡ ናብ ሰዓቱ እንተዘይተሓኪሙ ናብ ካንሰር ክምዕብል ይኽእል እዩ። ኦሬዲ ዮዲት ከዓ ምስ ሓፍታ ስምረት ኮይና ኣብዚ ሕጂ ካልኣይ ግዜ ዝተመለሰትሉ እዛ ሕማም ማለት እዩ ን8 ወርሒ ሙሉእ ሕክምና ተመላሊሰን እየን። ዝኾነ ለውጢ ክርከብ ኣይከኣለን። ብኡ መንፅር ከዓ ሕፅረት ናይ ገንዘብ ኣጋጢምዎን። ሕጂ ብሓፈሻ ኩልና ኤርትራውያን ንንእሸይ ንንእሸይ እንተ ደኣ ሓጊዝና ንዕአን ዓባይ ነገር ክትከውን ስለ ትኽእል ኩሉ ሰብ ኣብ ዘለዎ ሃልዩ ክሕግዘን ብትሕትና ይሓትት። ቴንኪዩ። ተኸታተልቲ ሰብ ሕልና ህዝቢ ኤርትራ መጀመርታ ሰላምን ጥዕናን ይምነየልኩም ኣብ ዘለኹሞ ማለት እዩ። ካብዚ ምቕፃል ከዓ ንዮዲት ሓፍትና ምሉእ ምሕረት ከውርደልኪ ይልምን ማለት እዩ፣ ይምነ። ብምቕፃል ከዓኒ ናይ ዮዲት ሓፍትናስ ኣብታ ቀረባ እያ ዘላ እታ ሕማማ፣ ኣብዚ 8 ወርሒ ተመሊስዋ ትብል ጀሚርክን ኣለኽን። ሕጂ ቀረባ እንከላ ከዓኒ ህዝቢ ኢደ ኢደ እንድሕር ኢሉስ ዘይፍወስ ሕማም ኣይኮነትን። ኣብ ዝቐረበት ሕማም ዘለያ፣ ደጊመ ምሉእ ምሕረት የውርደልኪ ዮዲት ሓፍተይ። ምሕረትካ ካብ እግዚኣብሔር እዩ። ምሉእ ምሕረት ይግበረልኪ። ሰላም ኣብ ሙሉእ ዓለም ትርከቡ ኤርትራውያን ኣሕዋተይ። እዚ ሓፍትና ሓሚማቶ ዘላ ኣብሰስ ዝበሃል ሕማም ናብ ካንሰር ከይሰገሩ ከሎ ኩላትና ኢደ ኢድና ኢልና ንሓግዛ። ኣብ ካርቱም ሱዳን እያ ትቕመጥ ዘላ። ከምቲ ኩሉ ሰብ ንሕግዞ፣ ከምቲ ኩሉ ሻዕ ንገብሮ፣ ነዛ ዮዲት ሓፍትና ከላይ ሓገዝ ደሊላ እሞ ኢደ ኢድና ኢልና ንሓግዛ። ቴንኪዩ። ሰላም ኣሕዋት፣ ከመይ ትኾኑ? ሰላም ንኩላትና ክኸውን ተስፋ ገብር። ኣነ ናታን እበሃል፣ መምህራ ናይ ተማሃሪት ርግደል ነበርኩ እየ። ማለት ጓላ ንዮዲት ትኸውን ዘላ ማለት እዩ። ተማሃሪት ርግደል ኣብ ትምህርታ ትነኣድ እያ ነይራ፣ ከምቲ ኣነ ከም ዝፈልጣ ማለት እዩ። ግን ኣብቲ ናይ ትምህርቲ ትመሃረሉ ነበረት ግዜ ብጣዕሚ ብዙሕ ግዜ ተብኩር ተብል ነይራ ምስ ናይ ኣዲኣ ሕማም ማለት እዩ። ማለት ክትቅፅል ይከኣለት ምስቲ ሕማም፣ ምስቲ ሽግር ኣሎ ገለ ኣሎ፣ ወላ እቲ ናይ ገንዘብ ናይ ፋይናንስ ኣሎ፣ ወላ ናይ ሱዳን ናብራ ከምቲ ከቢድ ምዃኑ ተወሳኺ እዚ ናይ ዮዲት ምስ ተሓወሶ ክትቅፅል ኣይከኣለትን እታ ቆልዓ። ሕጂ እቲ እንኮ መፍትሒ ናይ ኣዲኣ ናይ ዮዲት ምሕዋይ እንድዩ። እቲ ምሕዋይ ከዓ ኣባና እዩ ዝምርኮስ ማለት እዩ፣ ኣብ ናይ ሓገዝ እዩ ዝምርኮስ ማለት እዩ። ስለዚ ኩላትና ከምቲ ቅድሚ ሕጂ ንገብሮ ነበርና፣ ኩሉ ኤርትራዊ ዝገብሮ ልምዲ እዩ ማለት፣ ሕጂ ሓድሽ ነገር ኣይኮነን እቲ ምትሕግጋዝ። ከምቲ ኩሉ ግዜ ንተሓጋገዞ ነበርና፣ ሕጂ እውን ኢደ ኢድካ ኢልና ክንሕግዛ ንዮዲት ማለት መጀመርታ ናይ ህዝቢ ኤርትራስ ኣይኮነን እቲ ምሕጋዝ። ቀጻሊ ንሳ ክትሕገዝ ዮዲት ተሓጊዛ ማለት ከዓ ህላውነት ናይ ርግደል ናይ ጓላ እዩ ማለት እዩ። ርግደል ጽባሕ መጻኢ፣ እሳ መጻኢት ናትና እያ ማለት እዩ። ሕጂ ከምቲ ኩላ ግዜ ንገብሮ ነበርና ሓገዝ ክንገብረላ ንዮዲት ትምሕፀን ማለት እዩ። ንዮዲት ከዓ ምሕረት ወፍረላ።